ፌስቲቫል ማሕበረኮም ኤርትራውያን ኣብ ጅዳን ከባቢኣን ንዓበይትን ንኣሽቱን ዘሳትፍ መደባት 19 ጥቅምቲ ብውዕዉዕ ኣገባብ ተጀሚሩ ኣሎ። ልኡኻት ሚኒስትሪ ዜና ካብቲ ቦታ ንዝለኣኽዎ ጸብጻብ ይስዕብ። ፌስቲቫል ማሕበረኮም ኤርትራውያን ጅዳ ልምዓት ብጽንዓት ኣብ ትሕቲ ዝብል መሪሕ ቴማ ብውዕዉዕ መንፈስ ተኸፊቱ። ኣብቲ ብስፖርታዊ ንጥፈታት ካብ 18 ጥቅምቲ ዝጀመረ ፌስቲቫል ሃገር ኤርትራ ኣብ ጅዳ፣ ኣምባሳደር ኤርትራ ኣብ ስዑዲ ኣቶ መሓሙድ ዑመር መሓሙድ፣ ከምኡውን ቆንስል ኤርትራ ኣብ ጅዳ ኣቶ ዓብዱርሕማን ዑስማን፣ ካልኦት ዕዱማት ኣጋይሽን ኣባላት ማሕበረኮም ጅዳን ከባቢኣን ዝተሳተፎ ውዕዉዕ መንፈስ፣ ብ21 ጥቅምቲ ኣባላት ሃማደ ማሕበረኮም ጅዳ ብዘቕረቦ ኣብ ኤርትራዊ መናብሮን ብሄራትና ኣለባብሳናን ዘተኮረ ናይ ምርኢት መደባት ኣምባሳደር መሓሙድ ዑመር መሪቑ ከፊትዎ። ኣብቲ ልዑል ተሳታፍነት መንእሰያትን ብፍላይ ድማ ተምሃሮ ሃገራዊ ቤት ትምህርቲ ኤርትራ ጅዳ ዝተራእየሉ ፌስቲቫል፣ ብቐንዱ ንሓድነትን ጽንዓትን ህዝቢ ኤርትራ፣ ታሪኽ ዕጥቃዊ ቃልሲ ኣብ ልቢ ኩሉ ኤርትራዊ ብፍላይ ድማ ህጻናት ንምስራጽ ዘጉልሕ ዝርኢ መደባት ይካየድ ኣሎ። ብ19 ጥቅምቲ ካብ ኩሉ ከባቢታት ከተማታት ጅዳ ዝተኣኻኸቡ ኣባላት ማሕበረኮም ኤርትራውያን፣ ሕብራውን ሓድነታውን መግለጺ ህዝቢ ኤርትራ ዘቃልሕን ንባህልን ኣነባብራን ኣልባሳት ብሄራትና ዘላሊ ድሙቕ ባህላዊ ምርኢት ኣካይዶም። እቲ ንሓደስቲ ወለዶታት ምስ ባህሎምን ክብርታቶምን ሕብረተሰቦምን ዝተኣሳሰር፣ ንዘለዎም ተመሳጥነትን የዕቢ፣ ተሳታፍነት ናይ ምምርራስን ምቸት ዝገብር መደብ፣ ማሕበረኮም ንኣዋርሕ እኹል ምድላዋት ዝተገብረሉ ብምዃኑ፣ መልእኽቱ ድማ ብዝግባእ ከም ዝተንጸባረቐን፣ እዚ ድማ ነቲ ሓድነትን ህዝብን ኤርትራ ንምብራዝ ዝግበር ስዉር ተጻብኦታት ንምብርዓን፣ ህዝቢ ብግብሪ ይስዕሮ ምህላዉ ኣብቲ ኣጋጣሚ ተንጸባሪቑ። ሓደሽቲ ወለዶታት ምስ ሃገሮምን ህዝቦምን ዘላሊ ምትእስሳርን ምሕያልን ባህሊ መንነቱን ንኽፈልጥ ካብቲ ማሕበረኮም ጅዳ ብትጋህ ዝጽዕረሉ ዘሎ ንጥፈታት ምዃኑ ኣዋርሕ ሽማግለ በዓላት ብቐጻሊ ይገልጹ ኣለዉ። ማሕበረኮም ጅዳ ማዕረ ማዕረ ናይቲ ኣብ ውሽጢ ኤርትራ ብቐጻሊ ዓመት መሰረት ዝካየድ ውዕዉዕ ፌስቲቫል ባህልን መንነትን ጥምረትን ምዕባለን ዘህብትሙ ምዃኑ ስለ ዝተረድኦም፣ ህዝቢ ኤርትራ እውን ነዚ ተገንዚቡ ኣብ ውሽጥን ኣብ ወጻእን ንምምዕባል እቲ ሃገራዊ በዓል ብልዑል ተሳታፍነት ብዕቱብ ይሰርሕ ምህላዉ ተንጸባሪቑ። መሓሪ በላይ ካብ ጅዳ። ጨንፈር ሚኒስትሪ ሃብቲ ባሕሪ ዞባ ደቡባዊ ቀይሕ ባሕሪ ኣብ 14 ነቑጣታት ናይ ዝርከቡ ማሕበር ገፈፍቲ ዓሳ ዓቕሚ ንምሕያል ዝሕግዝ ኣስተምህሮ ሂቦም። ሓላፊ እቲ ጨንፈር ኣቶ ዓሊ ሺፋ ዕላማ እቲ ካብ 7 ክሳብ 18 ጥቅምቲ ዝተዋህበ ኣስተምህሮ፣ ኩነታት ገፈፍቲ ዓሳ ፈሊጥካ ንጥፈታቶም ዝድንፈዓሉ መዳያት ንምፍጣር፣ ከምኡውን ብፍላይ ደቂ ኣንስትዮ ዝዋስኣሉ ሓድሽ ማሕበራት ንምምስራት ከም ዝኾነ ሓቢሮም። ኣቶ ዓሊ ኣስዒቡ፣ እቲ ዑደት ነቲ ክውንነት ንምፍላጥ መደባት ንምስኣልን ሓጋዚ ከም ዝነበረ ጠቒሱ፣ ማሕበራት ተራድኦ ገፈፍቲ ዓሳ ንምሕያል ካብኦም ዝድለ ምድጋፋት ከም ዘይፍለዮም ብምርግጋጽ፣ ማሕበራት ንዕቤት ስርሖምን ኣባላቶምን ኣበርቲዖም ክሰርሑ ኣዘኻኺሮም። እቲ ጎስጓሳዊ ኣስተምህሮ ብምውህሃድ ጨንፈር ሚኒስትሪ ሃብቲ ባሕሪ ዞባ ደቡባዊ ቀይሕ ባሕርን ምምሕዳር ዞባን ኮሚቴ ማሕበር ተራድኦ ገፈፍቲ ዓሳ ናይቲ ዞባን ከም ዝተኻየደ ዝረኸብናዮ ሓበሬታ የረድእ። ኣባላት ሃማደ ጨንፈር ጀርመን ብ17ን 18 ጥቅምቲ ኣብ ከተማ ፍራንክፈርት መንፈቓዊ ገምጋም ንጥፈታተን ብምክያድ ንዝበለጸ ውጽኢት ኣበርቲዐን ክሰርሓ ከም እተሰማምዓ ካብቲ ቦታ ዝበጽሓና ሓበሬታ ኣረዲኡ። ኣብቲ ኣኼባ ዝተሳተፋ ካብ 24 ንኡስ ጨናፍር ዝመጻ ልዕሊ 70 ወከልቲ ዝተወጠነ መደባት ትግባሪኡን ውጽኢቱን ድሕሪ ምግምጋም ናይ 2016 መደባት ሓንጺጸን። ተሳተፍቲ ኣብ መወዳእታ ጽምብል ብሩራዊ ኢዮቤልዩ ናጽነት ኤርትራ ብድምቀት ንምኽባር ኣኣብ ዘለውኦ ብንጥፈት ክሰርሓ፣ ከምኡውን ወከልቲ ናብ ኣስመራ ብምልኣኽ ኣብቲ ብደረጃ ሃገር ዝካየድ ክቡር በዓል ክሳተፋ ወሲነን። ኣብቲ ናይ ክልተ መዓልታት ኣኼባ ኣብ ንጥፈታተን ዝሕግዝ ኣስተምህሮ ድሕሪ ምቕሳም፣ ንጥፈታተን ንምዕዋት ምሉእ ሓይለን ክሰርሓ ከም ዘረጋገጻ እቲ ዝበጽሐና ሓበሬታ ኣረዲኡ። ነበርቲ ምምሕዳራት ከባቢ ቡያን ዳንዴሮን ንኡስ ዞባ ገልዓሎ ገበናት ንምግታእ ምስ ፖሊስ ዝገብርዎ ምትሕብባር ክብ ንምባል ኣብ ሕጊ ዘተኮረ ኣስተምህሮታት ብሓፈሻ፣ ኣብ መንእሰያትን ተምሃሮን ዝቐንዐ ኣማእዛኒ ትምህርቲ ድማ ብፍላይ ክዛይድ ጸዊዖም። ንሳቶም ምስ ኣዛዚ መደበር ፖሊስ እቲ ንኡስ ዞባ ተለንተ ዛይድ ተስፋዝጊ ኣብ ዘካየድዎ ርክብ፣ ክብርታት ሕብረተሰብ ኤርትራ ንኹሉ ዓይነት ገበናት ስለ ዝጻረር፣ ፈጸምቲ ገበን ካብ ዓይኒ ህዝቢ ክኽወሉ ከም ዘይክእሉ ብምጥቃስ፣ ንገበን ዝዕድም ተርእዮታት ክኣልዩን ክቃለሱን ምዃኖም ኣረጋጊጾም። ሓያል ህዝቢ ሓያል ፖሊስ ይወልድ ዝበለ ተለንተ ዛይድ፣ ህዝቢ ንብረቱ ንምሕላው ካብ ስርቂ ንዝዕድም ሸለልትነት ክጥንቀቕን ኣብ መንጎኡ ንዝኽሰት ዘይምርድዳእ ብዕርቂ ክፈትሕን ኣተሓሳሲቦም። ኣብ ንኡስ ዞባ ማይ ምነ ተርእዮ ተመሓላለፍቲ ሕማማት፣ ብፍላይ ድማ ሕማም ንፍዮን ዓሶን ንምግታእ ኣፍልጦ ህዝቢ ክዓቢ ዝካየድ ጻዕሪ ክሕይል ኣብ ጨንፈር ሚኒስትሪ ጥዕና ዞባ ደቡብ ሓላፊ ኣሃዱ ምቁጽጻርን ምክትታልን ተመሓላለፍቲ ሕማማት ኣቶ ላይነ ዑቕባዝጊ ኣዘኻኺሮም። ብ18 ጥቅምቲ ኣብ ሓውሲ ከተማ ማይ ምነ ኣብ ዝተኻየደ ኣስተምህራዊ ጎስጓስ ኣቶ ላይነ፣ እቲ ንኡስ ዞባ ከም ንፍዮ ዝኣመሰሉ ቅልጡፍ ናይ ምልባዕ ባህሪ ዘለዎም ካብ እንስሳ ናብ ሰብ ዝመሓላለፉ ሕማማት ብተደጋጋሚ ዝረኣየሉ ምዃኑ ጠቒሱ፣ ሰብ ጥሪት ጥዕና ጥሪቶም ብዝግባእ ክከታተሉን ከኽትቡን፣ ተርእዮ ናይቲ ሕማም ምስ ዝኽሰት ድማ ንዝሓመማ ጥሪቶም ብምቅጻል ኣብ ጎዳጉዲ ክቐብሩ ኣተሓሳሲቦም። ተሳተፍቲ ብወገኖም ክታበት እንስሳ ኣብ ምውሓስ ጥዕና ጥሪትን ሰብን መሰረታዊ ስለ ዝኾነ ብስሩዕ ክካየድ፣ ኣብ ሕክምና እንስሳ ዘጋጥም ዘሎ ሕጽረት መድሃኒት ፍታሕ ክናደየሉ፣ ህዝቢ ኣፍልጦ ዓብዩ ኣብ ምግታእ ተመሓላለፍቲ ሕማማት ምእንቲ ክነጥፍ መጎሳጎሲ ጽሑፋትን ስእልታትን ክዳሎ ብሰፊሑ ዘትዮም። ኣመሓዳሪ ንኡስ ዞባ ማይ ምነ ኣቶ ፍረወንጌል ተኽለሃይማኖት ኣብ መወዳእታ፣ ኣመሓደርቲ ከባባትን ትካላት መንግስትን ግንባርን ምክልኻል ሕማማት ንሚኒስትሪ ጥዕና ጥራይ ዝዳረግ ሕማም ከም ዘይኮነ ተገንዚቦም፣ ኣብ ምክልኻልን ምቁጽጻርን ተመሓላለፍቲ ሕማማት እጃሞም ከበርክቱ ጸዊዖም።